ሰልፍታት ክህሉ ኣለዎ፣ ናይ ፖለቲካዊ ውድባት ምቋም መሰል ክህሉ ኣለዎ ክበሃል ከሎ ግን፣ ከም ድላይካ ንታሪኽ ንድሕሪት መሊስካ፣ ንህዝቢ ኤርትራ ኣብ ነንበይኑ ጉጅለታት ጎዛዚኻ ነዛ ሃገር ከም ዘይትገነበረት ምርማስ ማለት ኣይኮነን። ኲናት ናይ ወያነ ንቐንዱ ካብ ካርታ ክድምስሰና ክደሊ ከሎ ኣይከኣለን። ሕጂ ንሕና ባዕልና ንዝሃነጽናዮ ነገር ኣፍሪስና፣ ሃገር ፋሕፋሕ ኢላ ኣብ ነንሓድሕድና ተናቒትና፣ ከም በዓል ሩዋንዳ፣ ከም በዓል ሶማል፣ ከም በዓል ዩጎዝላቭያ ነበር፣ ከም በዓል ሩስያ ነበር፣ ነዛ ንእሽቶን ሃገር ብምኽንያት ናይ ፖለቲካ ሰልፍታት ከም ድላይና ፋሕፋሕ ኣቢልና ክንመቓቕላ ማለት ኣይኮነን። ስለዚ ኣብ ውሽጢ ሃገር ዝህሉ ፖለቲካዊ ንጥፈታት፣ ኣቀዋውማ ናይ ፖለቲካዊ ውድባት ሕጊ ብዘፍቅዶ መሰረት፣ ናይ ሃገር ረብሓ ብዝሕሉ ኣገባብ መሰረት ዝኸውን ደኣ እምበር፣ ዊን ከም ዝበለካ ብደገ ዝመጸ ከም ድላዩ ንሃገር ንምብትታን ምእንቲ ክጥዕሞ ነልካ መለንኪኖ ሃገር ፈናቕላ ኢልና ከነፍቅድ ከም ዘይኮንና ነፍሲ ወከፍ ሰብ ክግንዘቦ ክግባእ ኣለዎ። ንሕና ሃኒጽና፣ ሰሪሕና፣ መስዋእቲ ከፊልና ነዛ ሃገር እዚኣ ካብ ሓምሳታት ድዩ ካብ ቅድሚ ሓምሳታት ካበይ ናበይ መድርኽ ከም ዝኸደት፣ ኣብ ምንታይ ከም ዝበጽሐት፣ ክንደይ መስዋእቲ ከም ተኸፍላ፣ ከም ሃገር ክትከውን ዝበቕዓትሉ መስርሕ ነዊሕ ናቱ ናይ ገዛእ ርእሱ ታሪኻዊ መግለጺታት ዘለዎ ስለ ዝኾነ፣ ሕጂ ንሕና በዛ ሰንኮፍ ባዕልና ዘምጻናያ ፍልስፍና፣ ሓድሽ ፍልስፍና ብደገ ተቐቢልና ንሃገር ክንመቓቕል ከም ዘይኮንና ነፍሲ ወከፍ ኣረጋጊጹ ክፈልጦ ዘለዎ እዩ። እዚ ኣብ ውሽጢ ዝካየድ ክትዕ ብዛዕባ ሰልፍታት፣ ሕጊ ናይ ሰልፍታት ዝበሃል፣ ህዝቢ ቅድሚ ዝኾነ ይኹን ነገር፣ ቅድሚ ዝኾነ ይኹን ነገር ንሃገር የርብሕ ድዩ ኣየርብሕን እዩ፣ ንሃገር ይጠቅም ድዩ ኣይጠቅምን እዩ፣ ንዝሃነጽናዮ ነገር መሊሱ የደልድለልና ድዩ የሐይለልና ድዩ ኢሉ ሓቲቱ ክሪኦ ኣለዎ እምበር፣ ኣብ ደገ ስለ እተለፍለፈን ተዘርበን፣ ናይ ካልእ፣ ኣብ ዓይንኻ ዘሎ ጉንዲ ዘይረኣኻስ ኣብ ዓይኒ እንዳማትካ ዘሎ በሰር ከም ዝበሃል፣ ንሕና ሕጂ ብዛዕባ ዴሞክራሲ፣ እወ። ንዓና ብዛዕባ ዴሞክራሲ ዝምህረና ሰብ የለን። ንሕና ብዛዕባ ዴሞክራሲ ክንምህር ክንልኽእል። ንዓና ዴሞክራሲ ከምዚ እዩ መልክዑ፣ ናይ ህዝቢ ተሳታፍነት ከምዚ እዩ፣ ናይ ህዝቢ መሰል ከምዚ እዩ ኢሉ ሎሚ ኣብ ኣጋ እርጋና ማለት እዩ ከም ሃገር መምህር ኮይኑ ከረድኣና ዝኽእል ዝኾነ ይኹን ናይ ውሽጥን ናይ ደገን ሓይሊ ስለ ዘየለ፣ ዘወጻጽኣና ባዕልና ስለ እንፈልጥ፣ እንታይ እዩ ዴሞክራሲ፣ ናይ ህዝቢ ምስታፍ ማለት እንታይ እዩ፣ ናይ ህዝቢ ረብሓ ማለት እንታይ እዩ፣ ሕጂ ሀሁ ኢልና ንድሕሪት ተመሊስና ፊደል ወይ ቀለም ንቆጽረሉ ጉዳይ ስለ ዘይኮነ፣ ህዝቢ ኤርትራ ነዚ ጉዳይ እዚ ብኸመይ መንገዲ ይሕዞ፣ ብኸመይ መንገዲ ይዋስኣሉ፣ ነቒሑ ክዛረበሉ ክእል ምእንቲ።